زخبركم هوب ميديا زارات channel تخاتلتي مجمرة سلامتها بالمقدم كتيلة دما نلوم عنتي بزعبة كل تجراي وتعبدرات إرترا قبل عيد كنستيو قديت كان هاي متفرن عملتن كمونون قبل عيد سيفي زخانو كتلت تفتام على نتبهلي أب وتلاقي بزركبو بزحات أكتيفيستات كجلت سنيحو قال إرتراويان نزير إمام أستفاد عليه ناي محبراوي ميدياتات فيسبوك يكون يوتيوب كمون تويتر زحبر مقلتات كوت كعزب سنيحة ريون انتخنا جن عزيز بهالزلو كنات هذا أكتي مونغو كل تجراين نا إثيوبيا فدرالو منغستن زكايد زلو كاب 11 جنبير 24 دحرت ناي سميناوي زي مدكعتي حقين مخبار تبعيلو بكل تجراي كنات كسب حجي كذا لقب عدتي مو تكونات غندو أمونغو زوم ناي كل تجراي ما حضرتين ويجازاتي زنبورن ناي فدرالو منغستن يبقى بعبيو تقداي إرتراويان وتعدرات مستيناي دوب ناي بعد متى تتحازي ويمن كالي أتيوم ديوم أتون بتشبتي أمريت وردي مراجعتي أنا فلتس لزي بالليل زي ويكمزيل نخزارب أفهملي دفرتي بالليل تقولنا جم زعواتي أب العليد كنستيو تجراوت بإرتراويان وتعدرات أقديت كان هاي متفر كسب عبيتي أنستي أوششتن ديكوناتن أو العلبة كريستياتن دفعن كتلاتن صار أوي مثل جسدي في الثمال نزبلجن أقدم بلا نوعي جزء خون أبناي تجراي ميديا ويبناي تجراي تي في تصنوي أب وش تمغله سلام أو سلفي بكنستيو زحجي أب متعدرات إرترات فتيم زبالزلو بأب تجراي بتمز نبور سمزي هم بغالي العود خاني قبل عندنا يدكستيو متفرن متكعتن كنزلو سلام وفوتين تزاربنا تعزيب عليه انت خانا جن زي فيديو زي ايتم الكوتون أبزك 4 جزء جن بعلك 10 تشعت زي وحيز نازل نور حام اشتغلت عشان يسران حدا بزحبشة زبال ابو ميديا بأجمل تمر زبال مثل تطابقين أكتيفيستين زخانين ناي بوليتيكاوي بزعبازي أمريكيتو بصفحة زبالة قليل سؤالهم مخنياتو كرميتي ناي سميناوي الزي متكعتن تي 24 حدار جميرو حقنا مخبرز بالفدرال والمنغستي كوينات مجمرون شديش طوري عقدم بالكمتنا أبيلو أما قال تقبري بتقراوت زفتسم عبد العلي تقراوت بكنستيو قديت كان متفر عمسن بدلن زتحبره نيرو نعود ما قال كفال كابتن إذا حبشة قريبو دلو دوكومنتات كيبو نزز ملكت بقدرتا كابتن عدد عصرت حتى ماي 20 حدا زي حبشة أتيهم زرزر كله بصفي اكترويت كلهم أنا قال كفال ناتو أمتي زعبازي قصالي مجلسي ناتي حساب كبيرمو دحرزاني حتى مساجر مدرك مدرسة. نسي فاوس كيزات كنا لنا كم زون زجبر سبع لدينا بزجرم كنا تفهم دما تأيو سبديو ويسن تأيو الناس ጥያቄ ምልክቱን ዘምጸልካ ሳብ ካብ ሰብነት ወጪኻ ናብ ካሊ ንምንታይ ዝመጽ ዝብል ነገር ከም ዘሎ እዩ ምንም ጥርጥር የብሉም መጽናዕቱን ከም ዝህብሮ ካብ 5 ደቂ ኣንስትዮ 3 ጥቃት ይበጽሕን እዩ ትክክል የተፈጸመው ጥቃት የሰው ልጅ በሴት ልጅ ላይ ያደርገዋል ተብሎ ፈጽሞ የማይታሰብ እንደነበረ ማስረዳት ነበር። በዚሁ ህወሓት በስልጣን ላይ በነበረበት ወቅት ለተፈጸመው አሰቃቂ ድርጊት ወይዘሪት ሰላማዊት ስትገልጽ በሴቶች ማህፀን ውስጥ ባዕድ ነገር እንደሚከተትባቸው መናገሯን
አክቲቪስትና የታሪክ ተመራማሪው አቻሜለ ገልጸው ለዚህም የንግግሯን የቪዲዮ ማስረጃ ጨምረው አቅርበዋል። ወይዘሪት ሰላማዊት ያኔ እንደገለጸችው እንዲህ አይነቱ ጥቃት እንግዳ በሆኑ ሰዎች የሚፈጸመው አንዳንዴ ነው። በአብዛኛው የዚህ አሰቃቂ ድርጊት ተጠቂ የሆኑ ሴቶች ድርጊቱ የተፈጸመባቸው በቤተሰባቸው አካል፣ በጎረቤቶቻቸው፣ በመምህራኖቻቸው፣ በእንጀራ አባታቸው እንዲሁም በራሱ በአባታቸው ወይንም በወንድማቸው እንደሆነ ወይዘሮ ሰላማዊት ቅጣው በወቅቱ አብራርታለች። ማንም ዘይት ጥቃ የለን ደረጁ ይፈላለ እዩ ጸርፈውን ጥቃት እዩ ምንሻው ጥቃት እዩ ሙቃ ጥቃት እዩ ከይዱ ግን እዚህ ዝከበደ ነገር አለ ኢና ንብል ዘለና አሲድ ምድፋ አለ አድላይ ዘይኮኑ ባዕዳዊ ነገራት እና ጓለን ስቴቲ ማህፀን ምእታው አለ በዘይ ተደለየ በድሌታ በዘይ ኮነ ነገር ከም ድሌትካ ከም ዝደለካዮ ነገር መፍጻም አለ ገንዘባ በዝቢስካ ክፍሊት ዘይ መፍጻም አለ ሙቃ ምግራፍ እግር መቁረጥ ምቅታል ከቢድ ዝሆኑ ነገራት አለው የማ ያኔ በተናገረችውና አሁን አክቲቪስትና የታሪክ ተመራማሪው አቻሜለ ታምሩም በማስረጃነት ባቀረቡት ቪዲዮ ላይ ወይዘሪት ሰላማዊት ጨምራም በትግራይ ያሉት የወሲባዊ ጥቃት ፈጻሚዎች ተጠቂዎቹ በአድ ባለመሆናቸው ተጠያቂዎቹ ከጥቃቱ መሸሽ የማይቻል ይሆንባቸዋል ስትል ታያለች። ድምፂ ወያኔ ያኔ ባቀረበው በዚህ ዘገባው የትግራይ ሴቶች ማህበር የኮሚኒኬሽን ኃላፊያ ወይዘሪት ለታይ ተስፋ የሰጠችው ማብራሪያ አቅርቦ ነበር። ወይዘሪት ለታይ በአንድ በትግራይ ክልል በሚገኝ ሆስፒታል ብቻ ከ560 በላይ ተገደው የተደፈሩ ሴቶች ሕክምና ማግኘታቸውን ጠቅሳ የተጠቂዎቹ ዕድሜም ከ8 ወር ሕፃን እስከ 90 ዓመት የዕድሜ ባለጸጋ ድረስ እንደሚላይ አስታውቃ ነበር። ጨምራም ሁለት ወንዶች ጭምር ተገደው መደፈራቸውን እንደተናገረች የቀረበው የቪዲዮ መረጃ ያሳያል። ወይዘሪት ለታይ በትግራይ ክልል ውስጥ እየተባባሰ ስለመጣው የሴቶች ተገደው መደፈር ጁን 4 ቀን 2020 ለቢቢሲ ትግረኛ ቋንቋ በሰጠችው ቃለ ምልልስ ማስረዳቷንም አቻሜለ በጽሁፋቸው ከማስረጃ ጋር አቅርቧል። ይህንን ቃለ ምልልስ የሰጠችውም ህወሓት በመከላከያ ሰራዊት የሰሜን ዕዝ ላይ ጥቃት ከመሰንዘሩና በማይካድራ የጅምላ ግድያ ከመፈጸሙ 6 ወራት በፊት እንደነበር ጨምረው አስረድተዋል። በሴት ልጅ ማህፀን ውስጥ ባዕድ ነገር መክተትን ጨምሮ እነዚህን ሁሉ አሰቃቂ ድርጊቶች የተፈጸሙት ህወሓት ስልጣን ላይ እያለ መሆኑን የጠቆሙት አክቲቪስት አቻሜለም አሁን ግን መልሰው የራሳቸውን ወንጀል ሌላ እንደፈጸመው አድርገው ለፕሮፓጋንዳ መሳሪያነት የተጠቀሙበት መሆኑን ገልጸዋል። ይህንን ፕሮፓጋንዳ ምዕራባውያን ሚዲያዎችና አንዳንድ ኃላፊነት የማይሰማቸው የመንግስት ኤጀንሲዎች ለምን መልሰው እንደሚያራግቡት እንዳልገባቸው አስረድተው እንደ ቢቢሲ ያሉት የዜና ተቋማት የሰሩትን ዜና መለስ ብሎ ለመመልከት እንዳልፈለጉም አስታውቋል። ይህም ሆኖ አንድ ነገር ማወቅ አለብን ያሉት አቻሜለ ከመቀሌ ብቻ ከ11,000 በላይ አስገድዶ ደፋሪዎችን፣ አደገኛ ወንጀለኞችንና ህገወጥ የሰው አዘዋዋሪዎችን ህወሓት ከእስር ቤት በመልቀቅ ከህዝቡ ጋር እንዲቀላቀሉ ማድረጉን ዛሬ ባሰራጩ ጽሑፋቸው አመልክተዋል። ባርኩም ሊሰበቸኩማሎ ባርከምቲ ኣብቲ ናይ ዝሓበሻ ዘቕረቦ ዶኩሜንታሪ ብኣቻሜለ ተምሩ ከምቲ ዝረኣኹሞ ካብ ውሽጢ 5 ደቂ ኣንስትዮ 3 ከም ዝጥቃዓ እቲ መጥቃዕቲ ፀርፊ ማህረምቲ ኣገዲድካ ምድፋር ካሊእ እውን ክሳብ ኣብ ብልዕቲ ናይ ደቂ ኣንስትዮ ኣሲድን ካሊእ ባዕዲ ነገርን بدك هاجر سي كم زي إذا مثلا نجار يفتسم يلقى نخت أمنو زشجر كونتات يفتسم كم زلوا بجزء رسوم زحبروا نجارات زي إن تعزلنا ما تي دفرت كتعمي كبيت كحمش تلك نستيو سلست تلك نستيو يدفران حرنا يرنسي أنت ده حمش مليون حزب الله تنسلست مليون سي دفرا خمد الله لازم كلنا يدفرا خمد الله تجري إذا حبرت هذه حج كنات مست تلعلي ويون تي أمونغو تجرين ناي فدرالو منغسن وين كم زب هالدلو ناي أرترا وتهدرات مس أتو تفتح ما يكون كرمي ناي فلوس تجمع دوري أب تجري تخيله مو بناي تجري تلفزيون تفنوي إذا كنا تعتزي نأمره زلو تعيسر نزيز سمعي نزيز رأيه موتهم أكتيفيستي زبالو ناي تجري وطا خوينهم بزعبا زناي بلعلي وتادر إفرا مدفع دكنستيون قتلتن قفعن يفتسام على نبال
إذا ፍጻሜ እዚ ኣይሰምዕዎን ነይሮም ወይ ኣይረኣይዎን ኣይተዓዘብዎን እዚ ኩነታት እዚ ይፍፀም ከም ዝነበረ ኣይፈልጡን እዮም ኢልካ ንኽትሓስብ ዘሸግር ኣይኮነን እሞ ሓደ ጥዑይ ኣእምሮ ዘለዎ ነዚ ዝሓስብ ዘስተውዕል ሙሉእ ብሙሉእ ናይ ኤርትራ ወታደራት ጠቕሊልካ ኩሉ ሽግር ኣብ ትግራይ ዘሎ ምሃብ ብጣዕሚ ኣገዳሲ ኣይኮነን ትኽክል እውን ኣይኮነን ኣብ ትግራይ ሕጂ እውን ደጊመ ክገልፆ ዘድሊ ኣብ ትግራይ ክልል ይኹን ኣብ ዝኾነ ይኹን ኣብዚ ንነብረሉ ዘለና ከባቢ ዋላ ኣብ ዝኾን ኣብ ዓለም ዝኾነ ይኹን ፍጡር ሰብ ደቂ ኣንስትዮ ይኹን ተባዕታይ ኣነ ብወገነይ ከም ሰብ መጠን ሕማቕ ነገር ክበፅሖ መጥቃዕቲ ክበፅሖ ቅትለት ወንጀል ክፍፀም ምንም ብዘይ ምንም ዘጠራጥር ትክክል ኣይኮነን ክግበር እውን ዘይግብኦ ዓብዪ ጌጋ እየ ዝብል እሞ ሕጂ ናብቲ ናይ ትግራይ ክንምለስ ከለና ግን እንተ ደኣ ብወታደራት ናይ ኤርትራ ተፈፀመ ከምዚ ዓይነት ነገራት ኣለውን ብጭብጢ ነቲ ዝምልከቶ ናይ ፌደራላዊ ናይ ሕጊ ወይ ዓቃቢ ሕጊ ናብ ፍርዲ ክቐርቡ ከም ዘለዎም እዚ እቲ ቅኑዕ መንገዲ ካልእ ቀፂሉ መንግስቲ ኢትዮጵያ ናብ ዝቐረባ ግዜ 28 ዝኾኑ ወታደራት ናብ ፍርዲ ከም ዘቐረበ ገለ ካብኣቶም ኣብ ልዕሊ ደቂ ኣንስትዮ ኣገዲዶም ዝደፈሩ ገለ እውን ሰብ ዝቐተሉ ገና ግን ምርመራ ዝካየድ ዘሎ እቲ ናይ መጨረሻ ብይን እዚ ኢሉ ተባሃለ ዝርዝር ክውሃብ ምዃኑ ኣብ ቀፃሊ ዝሕበር እዩ እሞ ጠቕሊልካ ኩሉ ሽግራት ናይ ኤርትራ ወታደራት ከተሸከሞም ወይ ክፅዕኖም ምፍታን ኣገዳሲ ኣይኮነን ትኽክል እውን ኣይኮነን እሞ ከምዚ ቀዲመ ዝጠቐስኮ እቲ ሽግር ኣብ ልዕሊ ደቂ ኣንስትዮ ምድፋር መጥቃዕትን ኣቐዲሙ ቅድሚ እዚ ኩናት ዝነበረ ኣብ ትግራይ ዝነበረ ብሰፊሕ ዝካየድ ዝነበረ ኩነት እዩ እሞ ነዚ ኩነት እዚ ጠጠው ንምባል ነፍሲ ወከፍ ሰብ ጥዑይ ኣእምሮ ዘለዎ ከመይ ጌርካ ምስ ናይ ማሕበረተሰብ ዓለም ይኹን ናይ መሰል ወዲሰብ ተጠባቕቲ ይኹን ፃዕርታት ክካየድ ነዚ ነገር ዝውገተሉ ኩነታት ክፍጠር ምቹእ ኩነታት ምፍጠር ዳምበር ዘየለ ሓበሬታ ናይ ፕሮፓጋንዳ ሃልኪ ንክጥቀመሉ ኣገዳሲ ኣይኮነን ፅቡቅ እውን ኣይኮነን እሞ ዝኸበርኩም ትግራዎት ኣሕዋትናን ጎረቤትናን ዝኸበርኩም ኤርትራውያን እውን ኣብዚ ጉዳይ ዝምልከተኩም ነቲ ቁኑዕ ዝኾነ ነገራት ሽግር ተዳልዩ ነቲ ሽግር ብትክክል ኣለሊኻ ከመይ ጌርካ ነቲ ሽግርካ ትክክለኛ መፍትሒ ናይ ምፍጣር ከተተክሩ ዳምበር ብጅምላ ንሓደ ሰራዊት ንሓደ ህዝቢ ወይ እውን ብድምር እከለ ኢልካ ምውንጃል ሕጂ እውን ደጊመ ትክክል ኣይኮነን ትክክል ከም ዘይኮኖም ነፍሲ ወከፍ ይርድኦን ዝብል እምነት የብለይን እሞ ኣብቲ ትክክለኛ መፍትሒ ነዚ ዘሎ ኣብ ክልል ትግራይ ጥራይ ናይ ደቂ ኣንስትዮ ኣገዲድካ ምድፋር ወይ ዓመፅ ዘይኮነስ ብጠቕላላ እቲ ኩናት ጠጠው ኢሉ እቲ ክልል ትግራይ ናብ ሰላምን ርግኣትን ነቲ ዝዓነወ ዝሃንፀሉን ዳግመ ምህናፅ ዘተኩረሉን ብሰላም ምስ ኣሕዋቱ ኢትዮጵያውያን ናይ ዕርቂ ዘተ ብምክያድ እቲ ኣብ መንጎኦም ዘሎ ፍልልያት ብምፅባብ ንሃገሮም ብሓባር ዝሃንፅሉን ዘማዕብሉን ንሓበር ገሮም ድማ ካብቲ ሕጂ ኣተኪሩ ዘሎ ኣብ ናይ ህዳሴ ግድብ ዝተኮረ ናይ ውጥረት ወይ ናብ ግጭት ከምርሕ ዝኽእል ኣንፈት ዘሎ ብፍላይ እዚ ሕጂ ክንሪኦ ፀናሕና ኣብ እዚ ሰሙን እዚ ኣብ መንጎ ሱዳንን ግብፅን ናይ ኣየርን ምድርን ባሕርን ናይ ወታደራዊ ልምምድ ሕማት ኒል ወይ ናይ ኣባይ ተኸላኸልቲ ካብ ዝብል ሓደጋ ዘንፀላፁ ኩናት ክብገስ ኣይብገስ እኳ ብዘይገድስ ብድሮ እቲ ከባቢ ናይ ገዛ ርእሱ ቅልውላው ዝሓዘ ስለ ዘሎ ተወሳኺ ቅልውላው ዝመፅእ ንሕና ኤርትራውያንን ኢትዮጵያውያንን ኮታስ እቲ ዞባ ብጠቕላላ ናብ ትርምስን ናብ ዘየድሊ ዓብይ ናዕብን ከብፅሕ ስለ ዝኽእል ነቲ ኣብ ትግራይ ዝካየድ ዘሎ ናይ መሰል ገሰት ወዲሰብ ግጭትን ህልቂትን ኩሉ ጠጠው ኢሉ ናብ ንቡር ዝኾነ ከም ቀደማ ትግራይ ከም ኩለን ክልላት ናይ ኢትዮጵያ ብሰላም ነንሕዞም ከዓ ብፍቅርን ብዘተን ሽግራቶም ዝወግድሉ ኩነታት ክፍጠር ዘለኒ እምነት እንዳሓበርኩ ንሎም መዓልቲ
نزبرني حبريتا أبزي أتوبم بل كسب بخالي دي حيزكم زغرب سلام كنا سلام كنون دابلكو تشاو بزي ياتسو ملغتي سحنكم تشاو